እሺ ቤተሰብ፣ ላይክን ሰብስክራይብ ብምግባር ቤተሰብ ኩኑ። ከዓ ላይክን ሰብስክራይብ ኣይትረስዑ። ናይ ሎማዓንቲ ቱቶሪያልና ማለት እዩ፣ ፓይተን ማት ኢና ንርኢ ማለት እዩ። ፓይተን ማት ማለት እዚ ኣለኩም። ፓይተን ማት፣ ፓይተን ማትማቲክስ ማለት እዩ። ማለት ብኣብሪቬሽን ዝተፃሕፈ እዩ ማለት እዩ። ስለዚ ፓይተን ፕሮግራሚንግ ማትማቲክስ፣ ማትማቲክስ ካልኩሌሽን ነገር ኣብ ፓይተን ከመይ ጌርና ንሰርሕ ማለት እዩ። ምክንያቱ ማትማቲክስ እንትን ኣብ ፕሮግራሚንግ ብጣዕሚ ወሳኒ ማለት እዩ። ምክንያቱ ማትማቲክስ ከይሓዝካስ ፕሮግራሚንግ ምሕሳብ ኣይከኣል እዩ። ስለዚ ፓይተን ማትስ ኢና ንርኢ ማለት እዩ። Python has a set of built-in math functions, including an extensive math module that allows you to perform mathematical tasks. ማትማቲካል ታስክስ ንምቅላል እዩ ዝጠቕመና ማለት እዩ። ፓይተን ማት ማለት እዩ። Built-in math function ኣብዚ ኣሎ። Minimum function and maximum functions are be used to find the lowest or highest value in iterable. ኣብ ኣይተራብልና ሎወስት እና ሃየስት ቫልዩ ንምፍላይ ዝጠቕመና ማለት ልክዕ ከምቲ ኤክስኤል ማክሲመም ሚኒመም ንጥቀመሉ ኣብ ዝኾነ ጊቨን ቫልዩ ኣይተራብል ማለት እዩ። ሎወስት እና ማክሲመም እና ሚኒመም ቫልዩ ንምርካብ ይጠቕመና ማለት እዩ። ንኣብነት ኤግዛምፕል እዚ ኤክስ ኢኳልስ ቱ ሚን ሚኒመም ብራኬት ኩሉ ሻዕ ባይ ዘ ወይ ማት ፋንክሽን ኣብ ሚኒመም እና ማክሲመም ፋንክሽን ንጥቀም እንተና ብራኬት ኖርማል ብራኬት ንጥቀም ማለት እዩ። ሚኒመም ብራኬት 5 10 25 ዋይ ኢኳልስ ማክሲመም 5 10 25 ማለት እዩ። ፕሪንት ኤክስ ምስ በልና እንታይ እያ እዚኣ? ካብ ናይ ኤክስ ኣይተራብል ሚኒመም ኣውፅለይ ማለት እዩ። ፕሪንት ዋይ ማለት ከዓ ካብዚ ዋይ ካብዚ ጊቨን ቫልዩ እዚ እንታይ ማክሲመም ቫልዩ ኣውፅለይ ማለት እዩ። ስለዚ እዚኣ ክሊክ ተገይረያ እንታይ እያ ትመፅእ ማለት እዩ። ይሁን ሚኒመሙ 5 ማክሲመሙ ከዓ 25 ማለት እዩ። እሺ ቀፂሉ ከዓ ኣብስ ፋንክሽን፣ ኣብስ ፋንክሽን ይበሃል ማለት እዩ። ኣብስ እንታይ እዩ? ኣብሶሉት ፋንክሽን ማለት እዩ። እዚ ኣብሪቬሽን ኣብስ ኢና ንጥቀም ኩሉ ግዜ ማለት እዩ። ጊቨን እዩ በቃ እዚ ደንቢ እዩ በቃ። ኣብ ማትማቲካል ካልኩሌሽን ኣብ ፓይተን ክሰርሕ ከለና ክንዲ ኣብሶሉት ቫልዩ ኣብስ ዝብል ፋንክሽን ንጥቀም ማለት እዩ። Abs function returns the absolute or positive value of the specified number ማለት እዩ። እዚ ኤክስ ኢኳልስ ኣብስ ብራኬት ኔጌቲቭ 7.25 ማለት እዩ። ፕሪንት ኤክስ ምስ በልና ኣብሶሉት ቫልዩ ይገብር ኔጌቲቭ ቁፅርታት ካብ ኣብሶሉት ቫልዩ ክወፁ ከለዉ ፖዚቲቭ ኮይኖም ይወፁ ማለት እዩ። ስለዚ ፖዚቲቭ 7.25 ማለት እዩ። እሺ ቀፂሉ ከዓ ፓወር ማለት እዩ። ፓወር ፋንክሽን ኦፍ ኤክስ ኤንድ ዋይ ዝሓዘ ማለት እዩ። Pow x comma y function returns the value of x to the power of y ማለት እዩ። ስለዚ the value of x to the power of y ማለት እዩ። The value of x to the power of y ማለት x to the power of y ማለት እዩ። Return the value of 4 to the power of 3 ማለት እዩ። እዚ x equals power 4 3 ማለት ፕሪንት ኤክስ ምስ በልና 4 the power of 3 እንታይ ይመፅእ ማለት እዩ? 64 ማለት እዩ። ወይ ከዓ ማለት እዩ 64፣ 64 ያ። እሺ ኣንሰር ቱ ሹር ማትማቲካል ሞጁል ከዓ ዝበሃል ማለት እዩ። ባይ ዘ ወይ እዚኦም ንሰርሕ ሎማዓንቲ እዚኦም ሚኒመም ኤንድ ማክሲመም፣ ኣብሶሉት ቫልዩ፣ ፓወር ኢና ኣለና፣ ስኩዌር ሩት፣ ራውንዲንግ፣ ፓይ፣ ሎጋሪዝም፣ ትሪጎኖሜትሪክ ኢና ንሰርሕ ማለት እዩ። ስለዚ ማት ሞጁል ምፍላጥ ግድን ይኾን ማለት እዩ። Python has also a built-in module called math, which extends the list of mathematical function. To use it, you must import the math module. በቃ ማት ሞጁል ይበሃል ከዓ ኣሎ። ማት ዝብል ሞጁል ኔም ንጥቀም ማለት እዩ። ኣብ ማት ሞጁል ማለት እዩ። ኢምፖርት ማት ማለት እዩ። When you have imported the math module, you can start using methods and constantly of the module. ኣብዚ ለምሳሌ ማት ዶት ስኩዌር ፋንክሽን ሜቶድ ኦፍ ኤግዛምፕል returns the square root of the number. ስኩዌር ሩት ኦፍ ዘ ናምበር ንምውፃእ እንተጠቐምና ማት ዶት ስኩዌር ፋንክሽን ንጥቀም ማለት እዩ። ከዛ ኢምፖርት ማት ምስ በልና ኤክስ ዶት ማት ዶት ስኩዌር 64 ኢና እዚኣ 64 ማለት እዩ። ፕሪንት ኤክስ ምስ በልና ካብ ሩት ክትወፅእ ከላ 8 ማለት እዩ። 8 ብፍሎት ናምበር ስለ ዘቐመጡ እዩ 8.0 ዘሎ ማለት እዩ። እሺ ቀፂሉ ከዓ ማት ሴል፣ ማት ሴል ማለት methods rounds a number upwards to the nearest integer። እዚ ማለት እዩ፣ እዚ ናብቱ upward ዘሎ ናምበር ኒረስት ኢንተጀር ዝኾነ ቁፅሪ ማለት እዩ ንጥቀም ማለት እዩ። ማት ኔል ፋንክሽን ማለት እዩ። ቀፂሉ ከዓ in the Math dot floor function ማለት ከዓ methods rounds the number downwards to the its nearest integer and returns the result። ከዛ እንቶ እዚ ኢንፑት ማለት x equals Math dot ceil 1.4 ምኾነ ማለት እዚ እንታይ እዩ? Upwards and near to the integer number ማለት ቀፂሉ ዘሎ ቁፅሪ ኢንተጀር ቁፅሪ እንታይ እዩ? እዚ 1.2 ቀፂሉ ዘሎ ኢንተጀር ቁፅሪ ማለት እዩ። ክልተ ማለት ኣውትፑት ዝኾነ ማለት እዩ። Math dot floor ከዓ እዚ ዳውንዋርድ ማለት እዩ። ቀጥታ ዳውንዋርድ ናምበር ኢንተጀር ክኾን ከሎ ሓደ ይኾን ማለት እዩ። ስለዚ ውፅኢትና ዋን ትኾን ማለት እዩ። ሶሪ፣ ቱ እና ዋን ማለት እዩ። ኤክስ፣ ሶሪ፣ ቱ እና ዋን ማለት እዩ። ምክንያቱ ኔል ንጥቀመሉ upwards and nearest the integer value ማለት እዩ። ክልተ፣ ማት ፋንክሽን ከዓ downward and its nearest integer ማለት እዩ፣ ሓደ ማለት እዩ። ስለዚ እሺ፣ ፕሪቪየስ ንጥቀሙ። እሺ፣ ቀፂልና ከዓ ማትፓይ ንጥቀም ማለት እዩ። ማትፓይ ማለት ትፈልጥዎ ኢኹም። 3.14 ማለት እዩ። ፓይ፣ ኢምፖርት ማት dot math dot pi print x ምሰለ value of pi 3.14 ይህበና ማለት እዩ። 3.14159 ነዚ ማለት እዩ። ኦኬ። Complete math module reference። By the way፣ ማትስ ሞጁል ሪፈረንስ ኣሎ ማለት እዩ። ብጣዕሚ ብዙሓት ንጥቀመሎም ማትስ ሞጁል ኣሎ ማለት እዩ። ከዚኣ in our maths module reference is reference እዚኣ ክሊክ ገራሙ ብዙሓት ኣድቫንቴጅ ኣለዎ ማለት እዩ። ብጣዕሚ እዚ መፀና ፓይተን ማትስ ሞጁል ማለት እዩ። Python math module። Python has a built in module that can use for mathematical tasks። ንማተማቲካል ታስክስ ዝጠቕሙና እዮም ማለት እዩ። The math module has a set of methods or constant ኣብዚ ዘለኩም ማለት እዩ። ማትስ ሜተድስ ለምሳሌ እዚ ሜተዳት ኣብዚ ኣለዉ፣ ዲስክሪፕሽን ከዓ ኣብዚ ኣለዉ ማለት እዩ። እዚ math dot a cos function ንጥቀም ተኾና return the arc cosine of a number። Math dot a cosh ማለት ከዓ returns the inverse hyperbolic cosine of number። እዚ እውን ከም ዘሎ ማለት እዩ። እዚኦም ብጣዕሚ ዝጠቕሙ ማለት እዩ። እሺ፣ ኣብነት ኣብዚ ኣንተ ሪእና ኢና። Math dot ceil ማለት rounds a number up to the nearest integer ማለት እዩ። Math dot comp ማለት ድማ returns the number of ways to choose k items from n item without repetition and order ንጥቀም ተኾና ማለት እዩ። እሺ፣ ኣብዚ ለምሳሌ Math dot dist ከዓ returns the Euclidean distance between two points P and Q, where P and Q are the coordinates of the point። እዚ መብዛሕትኡ ኣብ ፕሎት ኢና ንጥቀመሉ ማለት እዩ። ማትስ ፕሎት፣ ፓይተን ፕሎት ቀፃሊ ክንሪኦ ኢና። ኣብኡ ኢና ንጥቀመሉ መብዛሕትኡ። ማትስ ሪፍ ብሎ ዘሎ። እሺ፣ ኣብዚ እውን ማትስ ፍሎር ኣንተ ሪእና ኢና። ማትስ ፍሎር ማለት rounds a number down to the nearest integer። እሺ፣ ኣብዚ ከዓ ኣንተ ሪእና ኢና። ማትስ ዶት ስኮት ከዚኣ ይረአ። ትንያ ሃሪትያ። ስኮት ማለት ከዓ rounds a square root of number downwards to the nearest integer። እዚ ከዓ ስኮር ሩት ምስ ኣውፃእናዮስ ቀፂሉ ዘሎ ቁፅሪ ንጥቀም ማለት እዩ። ማትስ ዶት ስኮት ኢልና root number downwards to the nearest integer ማለት እዩ። እሺ፣ ስኮት ማለት እዩ። ኦኬ። ማትስ ፓው እዚ ሪኢኹም ኣንተ ሪእና ኢና። ማትስ ዶት ፓው ማለት returns the value of x to the power of 5። እሺ፣ ማትስ ሳይን ማለት ከዓ round returns the sign of a number። እዚ ዘለዎ ማለት እዩ። እዞም ፋንክሽን እዚኦም ብጣዕሚ እዮም ዝጠቕሙ ማለት እዩ። ሪእዎም ኣፅንዕዎም እውን ማለት እዩ። ብጣዕሚ ወሰንቲ እዮም። ብጣዕሚ ወሰንቲ ማለት እዩ። እሺ፣ ሕዚ ሌላ ፕሮግራምና ማለት እዩ። እሺ፣ ሚኒመም ኤንድ ማክሲመም። ከዛ ኣንቶ እዚ ኣንቶ what if x and y ሪእና ማለት እዩ። ከዛ ኣንቶ እዚ a is equals to፣ እሺ፣ ብራኬት፣ 25 ኮማ 56 ኮማ 78 ማለት እዩ። እሺ፣ B ከዓ B is equals to ባዕሉ ማለት እዩ። ደግሞ ንኽእል ኢና። እሺ፣ ለምሳሌ ዋላ ካሊእ ቁፅሪ ንሃቦ ችግር የብሉን። ናዚኦም ከዓ 500 ኮማ 450 ኮማ 950 ማለት እዩ። እዚ ኢንተር ኢለ ማለት እዩ። ኣብዚ ግን ሚኒመም ኤንድ ማክሲመም ፋንክሽን ክጥቀም እየ። ካብዚ ሚኒመም ፋንክሽን ጥራይ እኒኦ ማለት እዩ። ካብዚ ከዓ ማክሲመም ፋንክሽን፣ ማክስ ፋንክሽን ማለት እዩ ክጥቀም ኣለኒ። ካብኡ ኢንተር ኢለ ፕሪንት፣ እሺ፣ ፕሪንት A፣ ቫሪያብል ኔም A እዩ። እሺ፣ ኢንተር፣ ፕሪንት B ማለት እዩ። እሺ፣ ሴቭ። ኦኬ፣ እዚ ንስዕሞ። እሺ፣ ካብዚ ፕሪንት A ተልዮ ሚኒመም ማለት እዩ። ካብዚኦም ሚኒመም ቁፅሪ 25፣ 56፣ 78፣ 25 ክመፀለይ እኒኦ ማለት እዩ። ማክሲመም ነምበር ከዓ 500፣ 450፣ 950 ማለት እዩ። ማክሲመም ነምበር B 950 ክመፅእ እኒኦ ማለት እዩ። ኣብሶሉት ቫልዩ፣ እሺ፣ ኣብሶሉት ቫልዩ ብሓደ ሻዕ ንሰርሖ ካብኡ ራን ንገብሮ ኢና። ኣብሶሉት ቫልዩ ለምሳሌ፣ እሺ፣ X is equals to ዝሓሸና ቫሪያብል ነቕምጥ ኮይና፣ X is equals to abs ፋንክሽን ንጥቀም ማለት እዩ። abs ፋንክሽን ኔጌቲቭ 94.5 ንምስል ኢልና ማለት እዩ። ኣብዚ ፕሪንት፣ እሺ፣ ፕሪንት X ኢልና ማለት እዩ። እታ ትመፀና ኣውትፑት 94.5 መፂኡ ማለት እዩ። ፓወር ክንጥቀም እንተለና ለምሳሌ Y equals to power ፋንክሽን በጣም ንሰዚ 4 ኮማ 3 ምስ በልኩ ኣብዚ ፕሪንት Y፣ ፕሪንት ቫሪያብል ኔም፣ ቫሪያብል ኔም እንታይ እዩ? ፕሪንት Y ስለኾነ ማለት እዩ። ቫሪያብል ኔም Y እዩ። ስኩዌር ሩት፣ ኣብዚ ከዓ ስኩዌር ሩት እና ራውንድ ፓይ ኣልጎሪዝም ትሪጎኖሜትሪ ክንጥቀም እንተለና እንታይ ኢልና? ማትስ፣ ሞጁል ኔምና ማትስ ንጥቀም ማለት እዩ። ማትስ ኣብዚ ኢንተር ንብል እሞ ኢምፖርት ኔምና፣ ኢምፖርት ኔም ማትስ ማለት እዩ። እሺ፣ ኢንተር ኢለ፣ ኢንተር ምስ በልኩ ሃሽታግ ተጠቒመ ሪኔም ንምግባር ማለት ብሓፂሩ ኢምፖርት ማት ኣስ MT ኢላ ማለት እዩ። ስኩዌር ሩት ካብኡ፣ ሶሪ፣ ስኩዌር ሩት ማለት እዩ። Y ወይ ከዓ ኣብዚ Z እሞ Y ከይደጋግመና ማለት እዩ። Z is equals to MT ዶት ስኩዌር ፋንክሽን፣ እዚ ለምሳሌ 225 ተይለ ማለት እዩ። ፕሪንት Z፣ ቫሪያብል ኔም Z ስለዝኾነ ማለት እዩ። ፕሪንት Z። ራውንዲንግ ከዓ፣ ራውንዲንግ ክልተ ዓይነት ንጥቀም ኢና። እቲ ሓደ ማት ኢልና፣ እቲ ሓደ ከዓ ማት ፍሎር ማለት እዩ። እሺ፣ ለምሳሌ C is equals to ማት ዶት ሴል ፋንክሽን፣ ለምሳሌ እዚ 108.9 ኢልና እዚ ማለት እዩ። ኢንተር ኢለ እዚ ፕሪንት ቫሪያብል ኔም መን እዩ? C ማለት እዩ። C። እሺ፣ ኢንተር። እሺ፣ እዚ ራውንዲንግ ማለት እዩ። ራውንዲንግ፣ ራውንዲንግ። እሺ፣ ፕሪንት ሲሊንግ ኢኹም። ኣብዚ ከዓ ኤፍ ዝብል ቫሪያብል ወይ ከዓ ዲ ዝብል ቫሪያብል ኢኳልስ ቱ ኤምቲ ዶት ፍሎር ፋንክሽን፣ ፍሎር ፋንክሽን ባዕላ ማለት እዩ። 108.9 ኢኳልስ ቱ ፕሪንት ቫሪያብል ኔም ዲ ኢለ ማለት እዩ። እሺ፣ እስካብ እዚ ግን እንትኾን ኣሎ። እሺ፣ እዚኣ ላውዚ ከምፃሞ። ኢለ ኣብዚ ከእትዎ ኢንተር ኢለ ኮንትሮል ፕላስ ቪ። ኦኬ። ቀፂለ ዘሎ ከዓ ፕሪንት ዲ ኢለ ሓቀይ ማለት እዚ ቁፅሪ 108.9 እቲ ዘለዎ ኢንተጀር ነምበር ዳውንዋርድ ክብል ማለት እዩ። እሺ። ፓይ ከዓ ማለት እዩ። ፓይ ሪእና ኢና። ፓይ፣ እሺ። ኢ ኢዝ ኢኳልስ ቱ ኤምቲ ዶት ፓይ። ሰርኩ። ካብኡ ፕሪንት ቫሪያብል ኔም እንታይ እያ? ኢ። እሺ። ሎጋሪዝም ክንሰርሕ ከለና ከዓ ሎጋሪዝም ማቴማቲክስ ሎጋሪዝም ማለት እዩ። ናይ ናቹራል ተምሃሮ ትፈልጡ ኢኹም ሎጋሪዝም ማቴማቲክስ ከመይ ከም ዝሰርሕ ምንባርና ማለት እዩ። እሺ፣ ሎጋሪዝም ኤል ኢዝ ኢኳልስ ቱ ኤምቲ ዶት ሎጋሪዝም ቤዝ 10፣ ቤዝ 10 ኦፍ፣ እሺ፣ 1000። እሺ። እዚ ቤዝ 10፣ 10 ዘ ፓወር ኦፍ እዚ ስሪ ይኾን ኣሎ ማለት እዩ። ካብ 10 ብ10 ይጠፋእ እሞ ኣውትፑትና ስሪ እዩ ዝመፅእ ማለት እዩ። እዚ ፕሪንት ቫሪያብል ኔም እንታይ እያ? ኤል ማለት እዩ። ኤል። እሺ፣ ትሪጎኖሜትሪክ ከዓ እዚ ትሪጎኖሜትሪክ ኣንግል፣ እሺ፣ ሶሪ፣ ትሪጎኖሜትሪክ ኢንተግራል እሞ ኣንግል ኢዝ ኢኳልስ ቱ ኤምቲ ዶት ፓይ ማለት 180 ዲግሪ በሎ፣ ፓይ 180 ኣብ ልዕሊ ክልተ 90 ዲግሪ ማለት እዩ። 90 ዲግሪ። እዚ ባይ ዘ ወይ፣ እሺ፣ ሃሽታግ ክጥቀም ነው። ፓይ ኢዝ ኢኳልስ ቱ 180 ዲግሪ ማለት እዩ። ኢንተር ምስ በልክዋ፣ ፕሪንት ኢለ ኤምቲ፣ ኤምቲ ማለት ሞጁል ኔም ማለት እዩ። ዶት ሳይን ኢንተር ኢና ኢና፣ ማትስ ፋንክሽን ዩዘር ዲስክሪፕሽን ማለት እዩ። ሳይን ብራኬት ቫሪያብል ኔም ኣንግል፣ ቫሪያብል ኔም ኣንግል እዩ። ኢንተር ምስ በልኩ እዚ፣ ኦኬ፣ በቃ ፕሪንት እዩ ማለት እዩ። እሺ፣ እሺ፣ ሴቭ ገብር እሞ ኣብዚ ተመፅእ ኣሎ ዝኾነ ምልክት ማለት እዩ። ቅድሚ ራን ምግባርና እዚ ምልክት እዚ ተመፅኡ ዝኾነ ሽግር ኣሎ ማለት እዩ። ስኩዌር ሩት፣ ስኩዌር ሩት፣ ስኩዌር ሩት። እሺ፣ ኤምቲ ዶት ስኩዌር። እሺ፣ ኤምቲ ዶት ስኩዌር ሩት ፕሪንት ዜድ። እሺ፣ እስኪ ራን ንግበሮ እሞ። እሺ፣ ሰቨን ፕሮብለምስ እኒኦ እዚ ማለት ፕሮብለም ሰቨን። እሺ፣ ናይ መጀመርያ ኖርማል ኣምፂኡለይ ማለት ናይ መጀመርያ ማክሲመም ፕሪንት ኤ ካብዚ ካብ ኤ ቫልዩ ኢተራብል ሚኒመም ቁፅሪ 25፣ ካብ ቢ ከዓ ማክሲመም ቫልዩ 950 እዩ። ኦኬ፣ ቁፅሪ absolute value 94.5። ኦኬ፣ ቁፅሪ ከዓ ፓወር ከዓ ናዚ y is equals power 4,3 print y ንትረዎ 4 the power of 3 64። ኦኬ፣ ቀፂለ ግን ኔም ኤረር፣ ኔም ኤረር፣ empty is not defined፣ empty is not defined እኒኦ ማለት እዩ። እሺ፣ empty። ኦኬ፣ ክሊር ተርሚናል ንግበር እሞ ኤክስ። እሺ፣ ማትስ። እሺ፣ ኢንፑት ማትስ። እሺ፣ ማትስ ኢምቲ ሆዚ ኢንፑት ማትስ ኢምቲ ኮይኑ ማለት እዩ። እዚ ማለት እዩ። እዚኣ ሃሽታግ ተጠቐመ። እዚ ንምርኣይ ዝኣክል እዩ። ኢንፑት ማትስ ኣስ ኢምቲ እዚ ንምርዳእ ዝኣክል እዩ። ከም ታይትል ማለት እዩ፣ ስለ ንጥቀመሉ እዩ። ስለዚ ንስሕብ ከብኩሞ ሪኹም ሕዚ ኖርማል መፀልና ማለት እዩ። ከዚ ኣውትፑት ምስ ሰራሕናዮ፣ እሺ፣ ሴቭ ገብር እሞ ሕዚ ኖርማል መፂና ማለት እዩ። ሪኹም፣ እሺ፣ ኣብዚ 25 ናይ መጀመርያ ሚኒመም ቫልዩ 25 ካብዚኦም። እሺ፣ ቀፂሉ ከዓ 950፣ እሺ፣ መፀና ኣሎ። ቀፂሉ ኣብሶሉት ቫልዩ ከዓ 94.5 ፓወር 64። እሺ፣ 64። ኣብዚ ከዓ ስኩዌር ሩት ክወፅእ ከሎ 225 15 ይወፅእ። ኦኬ፣ እሺ፣ ቀፂሉ ራውንዲንግ ማለት እዩ። C is equals to empty dot ceil፣ እዚ ኣፕዋርድስ ነምበር ንረስት እዚ ኢንተጀር ስለዝኾነ፣ ልዕሊ ዝበለ ቁፅሪ ቀፂሉ ናብ ዘሎ ኢንተጀር ስለዝኾነ እዚ 109፣ 108.9 ኣሎ። ተኾነ እዚ 109 ማለት እዩ። 109 ዘለኩም፣ 109፣ 109 ዘለኩም ማለት እዩ። ፍሎት ምስ ተጠቐምኩ ከዓ እዚ ከዓ ዳውንዋርድ ግበረለይ፣ ናብቱ ኢንተጀር ዘሎ ቁፅሪ ዳውን ግበረለይ ክብሎ ከለኹ እንታይ ይመፅእ? 108 ማለት እዩ። ናምፓይ ቫልዩ ከዓ 3.1415922 ምናምን እንዳበለ ይኸድ ማለት እዩ። እሺ፣ ቀፂሉ ከዓ እንታይ ሰሪሕና ኣለና? እሺ፣ ሎጋሪዝም። እዚ ሎጋሪዝም is equals to empty dot log base 10 of 1000 ማለት እዩ፣ 1000 እንተኾነ ማለት እዩ። ቤዝ 10፣ እዚ ቤዝ 10 እዩ። እዚ ከዓ 1000 ማለት 10 ዘ ፓወር 3 ማለት እዩ። ካብ 10 ብ 10 ይጠፍእ እሞ 3 ይኾን ማለት እዩ። 3 ብፍሎት ፎርም ስለ ዘቐመጠ እምበር፣ 3.0 ብፍሎት ፎርም ስለ ዘቐመጠ እምበር 3 ማለት ኖርማል። እሺ፣ ቀፂሉ ከዓ ትሪጎኖሜትሪክ። ትሪጎኖሜትሪክ ኣብዚ ኣንግል፣ እዚ ቫሪያብል ኔም ኣንግል፣ empty dot pi over 2 ማለት እዩ። እዚ ፓይ ኦቨር 2 ማለት 180 ልዕሊ 2 90 ማለት እዩ። ስለዚ empty dot ሳይን ኦፍ 90 ዲግሪ ክንደይ እዩ? ሳይን ኦፍ 90 ዲግሪ ሓደ እዩ ወዶ። ስለዚ ሓደ ማለት እዩ። ስለዚ ቤተሰብ ላይክ እና ሰብስክራይብ ኣይትረስዑ። ሕቶ ተልዩኩም ኣብ ኮሜንት ሴክሽን ኣቕምጡ። ናይ ሎማዓንቲ ቱቶርያል ከምዚ ይመስል። ቀፃሊ ብካሊእ ፕሮግራም እስካብ ንራኸብ ደሓን ፅንሑ።